ብዛዕባ ኣገልግሎት ክንዛረብ ኢና ጀሚርና ዘለና። ስለዚ ነቲ ጀሚርናዮ ዘለና ትምህርቲ መቐጸልትኡ ሓደ ካብ ኣገልገልቲ ኣብ መጽሓፍ ቅዱስ ካብ ዘለዉ ተጻሒፎም ዘለዉ ዘይንጠቅስ ኢለ ሓሲበ። እዚ ኣብ ልበይ ዘሎ ሰብ ድማ ኤልሳእ ዝተባህለ ነቢ እዩ። ብዛዕባ ኤልሳእ ብዙሓት ከም ንፈልጥ ሕቶ የብለይን። እስኪ ኣጀማምራ ናይ ኤልሳእ ንርኣዮ። ኣብ ቀዳማይ ነገስት ምዕራፍ 19 ናይ ኤልያስ ታሪኽ ነንብብ። ኤልያስ ነቲ ዝነበሮ ዕዮ፣ ነቲ ዝነበሮ ኣገልግሎት ንገለ ሰብ ክህቦ ከም ዝነበሮ ኣብኡ ንርኢ። ርግጽ እዩ፣ ኩሉ ሰብ ደረት ኣለዎ ዘገልግለሉ። በቲ ተዋሂቡካ ዘሎ ግዜ ኣገልጊልካ ድሕሪኡ ኸ ዝትክኣካ ኣሎ ዶ ዝብል ዓቢ ሕቶ ክንርኢ የድልየና እዩ። ኩሉ እዋን ኣገልጊልና ኣገልጊልና ዝትክኣና እንተዘየልቦ፣ እቲ ዘገልገልናዮ ኣብ ሓደ ፍረ ኣይበጽሐን፣ ኣይቀጸለን፣ ኣይዓምበበን፣ ኣይጸበቐን፣ ጠጠው ኢሉ። ስለዚ ኩሉ ሳዕ ከም ኣገልገልቲ እግሪ መገደይ ክትንክፋ ደልየ ዘለኹ፣ ዝትክኣካ ተፍሪ ኣለኻ ዶ? ንዓኻ ዝመስል፣ ካባኻ ንላዕሊ ክኸይድ ዝኽእል፣ ነቲ ዝጀመርካዮ ዕዮ ተረዲእዎ ክቕጽል ዝኽእል ሰብ ኣሎካ ዶ ዝብል ሓደ ንሓሳብ ክህበኩም ደስ ይብለኒ። ነዚ ምስ ረኣየ እዩ ብናይ እግዚኣብሔር ምርሒት ኤልያስ ናብ ኤልሳእ ከይዱ። ኣብኡ ከም እንሪኦ ኣብ ቀዳማይ ነገስት ምዕራፍ 19፣ ኤልሳእ 12 ጽምዲ ብዕራይ ሒዙ ክሓርስ ከሎ ኢና ነንብብ። ምናልባት ካብዚ ከም ንርድኦ፣ ኤልሳእ ወዲ ሻፋጥ ንሱ ቀቅድሚኡ 12 ጽምዲ ገይሩ ክሓርስ ከሎ ረኸቦ ይብለና። እዚ ማለት ክሓስቦ ከለኹ ሃብታም ሰብኣይ ክኸውን ኣለዎ ኤልሳእ በዚ ግዜ እዚ። ምኽንያቱ 12 ጽምዲ ብዕራይ ክሕርስ ዝኽእል ግራት ኣለዎ፣ ዕዮ ኣለዎ፣ ሃብቲ ኣለዎ ማለት እዩ። ኤልያስ መጺኡ ግና እንታይ ገይርዎ? ባርኖሱ ገዲፉሉ፣ ደርቢሉ። እዚ እቲ ኣገልግሎት ከሸክሞ ከሎ ብኡ ብኡ ኤልሳእ ካብቶም ዝነበሮ ጽምዲ ብዕራይ ሓሪዱ ነቶም ህዝቢ ብልዑ ኢልዎ፣ ዘለዎ ኩሉ ሓዲጉ ንኤልያስ ከም ዝሰዓቦ ቃል ኣምላኽ ይነግረና። ተንሲኡ ደድሕሪ ኤልያስ ከደ፣ ከገልግሎ ከም ዝኸደ ኣብ መጽሓፍ ቅዱስ ኣብታ መወዳእታ ጥቕሲ ናይ ምዕራፍ 19 ይነግረና። ስለዚ ደሓን ናብራ ዝነበሮ፣ ጽቡቕ ዝነበሮ ሰብ ኣገልግሎት ዕዮ ምስ ተዋህቦ ነቲ ኩሉ ገዲፍዎ። ዝገርም ግን ኣብዚ ንኤልሳእ ምግዳፍ ጥራይ ዘይኮነስ ትሕት ምባል ዝፈልጥ ሰብኣይ ከም ምዃኑ ኣብዚ ንርኢ። ትሒቱ ካብ መጀመርያ ታሕቲ ወሪዱ ከገልግል ከሎ ንኤልያስ ነንብብ። ኤልሳእ እንታይ ተረዲኡ ነይሩ? ኤልያስ ከም ዝኸይድ ተረዲእዎ ነይሩ። እዚ ምርዳእ እዚ ድማ ካልኦት እውን ተረዲእዎም ነይሩ። ሰባት ካልኦት እውን "ትፈልጥ ዶ ኢኻ ጎይታኻ ክኸይድ እዩ?" ይብልዎ ነይሮም። ግና ንኤልያስ ኣይሰዓብዎን። ኤልሳእ ግና ክሳዕ መጨረሻ ዮርዳኖስ ክሳዕ ድሳገሩ ስዒብዎ። "ኪድ ተመለስ" ይብሎ፣ "ኣይከይድን። ኪድ ተመለስ፣ እግዚኣብሔር ምስክር እዩ፣ ኣይምለስን" እናበለ ከይዱ። ኣብቲ መወዳእታ "በል ሕራይ ኣብዚ በጺሕካ ኣለኻ እሞ እንታይ ክግበረልካ ትደሊ?" ኢሉ ሓቲትዎ። "ኣነ ክኸይድ ከለኹ ሲ እንታይ ክግበረልካ ኢኻ ትደሊ?" ምስ በሎ፣ "ዕጽፊ መንፈስ ኣባኻ ዘሎ ኣባይ ክኸውን" ትብል። ንሳ እያ እታ መጀመርታ ክንሪኣ ደልየ ዘለኹ ሓሳብ። ናይ ኤልሳእ ድሌት እንታይ ነይሩ? ኣብ ኤልያስ ዘሎ ዕጽፊ መንፈስ ናብኡ ክሓድር ምእንቲ። እቲ ዓቢ ሕቶ ክሓተኩም ደልየ ዘለኹስ ንምንታይ? ንምንታይ እዩ እዚ ዕጽፊ መንፈስ ዝምነ ዘሎ? ምናልባት ኤልያስ ክንጠቕ እሞ ንሱ ድማ ብዕጽፊ ሰረገላ ድርብ ዝኾነ ክንጠቕ ምእንቲ ኢሉ ድዩ? ፈጺሙ ኣይኮነን። ካበይ ፈሊጥካ ዳንኤል እንተ ደኣ ኢልኩምኒ፣ ዛንታ ናይ ኤልሳእ እንድሕር ኣንቢብናዮ ከም ተራ ሰብ ሒምዎ ከም ዝሞተ ቃል ኣምላኽ ይነግረና። ስለዚ ድሌቱ ንሱ ይነበረን። ድሌቱ ከም ክንጠቕ ኣይኮነን። ገለ ጥቕሚ ክረክብ ድዩ? ኣይፋልን። ብፍጹም ኣብ ልቢ ኤልሳእ እዚ ብፍጹም ዘይብሉ ነገር ኮይኑ ረኽቦ ኣነ። ንምንታይ ደኣ ዕጽፊ መንፈስ ደልዩ ኤልሳእ? ምኽንያቱ ሓንቲ ነገር ነይራቶ፣ ነዚ ህያው እግዚኣብሔር እዚ ከገልግል ጥራይ። ሹገር ኮት ገይርዎ ኣይኮነን፣ ኣጸባቢቕዎ ኣጥዒምዎ ኣይኮነን። ውሽጢ ልቡ ካልእ ነገር እናተመነየ እቲ ዝብሎ ግን ካልእ ዓይነት ኮይኑ ኣይኮነን። እቲ ዕጽፊ መንፈስ ምድላዩሲ ንእግዚኣብሔር ንኸገልግል ጥራይ እዩ ነይሩ። ብርግጽ ዶ ንሕና ኣሕዋተየ ነገልግሎ ኣገልግሎት ኩሉ ንእግዚኣብሔር ክብሪ፣ በቃ ንእግዚኣብሔር ክብሪ ጥራይ ዶ እዩ ወይስ ሸፊንና ኣለና? ንእግዚኣብሔር ክብሪ ይመስል ብደጊኡ፣ ውሽጡ ግና ዘይኮነ። ትዝክርዎ ዶ ኣብ ካልኣይ ነገስት ምዕራፍ 4 ሓንቲ ሰበይቲ ንኤልሳእ ገዛ ከም ዝሰርሓትሉ? እታ ሰበይቲ እቲኣ ሃብታም እያ ነይራ። ተገይሩልካ ምኽያድ ጥራይ ደይኮነስ፣ ተገብረልካ ስቕልካ ኣብ ጅባኻ ምእታው ጥራይ ደይኮነስ፣ ከም ኣገልጋሊ ጌርክለይ እንዲኺ፣ ኣሐጒስክኒ እንዲኺ፣ ጽቡቕ ነገር ዝገበርክዮ ኣነ ድማ ክገብረልኪ ኢሉ። ድሓር ንገሓዚ ኪድ እሞ በላ ኢሉ። እንታይ ኢልዋ? ኣብ ንጉስ ወይ ኣብ ሓለቓ ሰራዊት ዝንገር ዶ ኣለኪ? ክትሓትዮ ትደሊ ነገር ኣሎ ዶ? ኣብ ቅድሚ ንጉስ ጠጠው ክብል ዝኽእል ሰብኣይ እዩ። ንጉስ ድማ ምስ ሰምዖ እቲ ዝለመኖ ዝገብረሉ ሰብኣይ እዩ ማለት እዩ። ምኽንያቱ ብትብዓት እዩ ከም ዝብላ ዘሎ። ዝቐርብ ሕቶ ኣለኪ? ኣምጽዮ፣ ኣነ ክነግረልኪ እየ፣ ክግበረልኪ ኸኣ እዩ። ኦ፣ ከም ኣገልገልቲ ከምዚ እንፍለጥ ክንከውን ከመይ ዓቢ በረኸት እዩ። ከም ኣገልገልቲ ዓቢ ቦታ ዘሎና ክንከውን ብሃገር ደረጃ ከመይ ጽቡቕ ነገር እዩ። እዚ ሰብ እዚ ዓንተበይ ከም ዝበልኮ ብናይ እግዚኣብሔር ሰብ ምዃኑ እዩ ዝፍለጥ ዘሎ ብሓጺር እዋን። ስለዚ እንታይ ይብል ኣሎ? ኣብ ቅድሚ ንጉስ ወይ ኣብ ቅድሚ ሓለቓ ዝንገር ተለኪ ኣምጽዮ፣ ኣነ ድማ ከግብረልኪ እየ። ኣብዚኣ ግና ክንሪኣ ደሊ ዘለኹ፣ ንሱ ኤልሳእ ግና ንገለ ንዕኡ ጥቕሚ ኢሉ ናብ ንጉስ ወይ ናብ ሓለቓ ከይዱ ከም ዘይፍልጥ ግን የመስክር ኣብዚ። ምኽንያቱ እናኸደ በቃ ሃቡኒ፣ ነዚ ግበሩለይ፣ ነዚ ግበሩለይ ዝብል ሰብኣይ ኣይኮነን። እንተ ዝኸውን ነይሩ ኣይምተገብረሉ። እንተ ዝኸውን ነገር እንተ ነይሩስ ዝሰምዖ እውን ኣይረክብን። መን ዓሻ ንጉስ ኣሎ? መን ዓሻ ሓለቓ ኣሎ? ሃቡኒ፣ ሃቡኒ፣ ሃቡኒ ንዝብሎ ጥራይ ኣይሰምዕን እዩ። ግና ቦታ ኣለዎ፣ ስልጣን ኣለዎ፣ ክቐርብ ከም ዝኽእል ይፈልጥ ኣሎ። ግና ነቲ ናቱ ድሌት መማልኢ ኣይገበሮን። ንናይ ባዕሉ ጥቕሚ፣ ንናይ ባዕሉ ረብሓ ኢሉ ሓንቲ ነገር ከም ዘይገበረ ኤልሳእ ንርኢ ኣለና። ንባዕሉ ገዛ የብሉ። ንባዕሉ ሲ ኣብ ቅድሚ ንጉስ ቀሪቡ ሲ ገዛ ከምዚ የድልየኒ ኣሎ ክብል ኣይትሰምዖን። ግና ብርግጽነት ይዛረብ ኣሎ። ኣብ ቅድሚ ንጉስ ግን ዝቐርብ ተለኪ ኣምጽዮ ክብል። ብኽንደይ ጥዕም። ኣገልጋሊ ምዃን ማለት ከምቲ ሽሙ ንኻልእ ኢኻ እተገልግል፣ ንባዕልኻ ጥቕሚ ይኾንካ እንትወስድ። ኣገልጋሊ ማለት ታሕቲ ዝወርድ ሰብ እዩ። ኣገልጋሊ ማለት ስለ ርእሱ ዝጣበቕ፣ ስለ ርእሱ ዝቃለስ ሰብ ኣይኮነን። ኣገልጋሊ ማለት ንኻልኦት ዘገልግል እዩ። ከምዚ ብርሃን፣ ከምዚ ናይ ሽምዓ ንኻልኦት ክጠቅም፣ ብርሃን ክህብ፣ ንባዕሉ ዝነድድ፣ ከምኡ እዩ ኣገልጋሊ። ምክንያቱ ቃሉ ባዕሉ ኣገልጋሊ እዩ ድብል ዘሎ። ኣስዒብና እውን እንተረኣናዮ ኣብ ምዕራፍ 5 ናይ ካልኣይ ነገስት ንእማን ዝበሃል ናይ ሶርያ ንጉስ ምክትሉ ዝኾነ ለምጻም ዝነበረ ከም ዝመጸ ይነግረና። ንእማን መጺኡ፣ ሓደ ዓብዪ ስልጣን ዘለዎ ሰብኣይ መጺኡ ሲ ክንቅጥቀጥ ገለ ኣይትሪኦን ኢኻ፣ ወይ ሰሲዑ ገለ ነገር ክገብር ኣይትሪኦን ኢኻ። ኤልሳእ እንታይ ደኣ ኢልዎ? "ኪድ ተሓጸብ፣ ሸውዓተ ግዜ ተሓጸብ" ምስ በሎ ንእማን ከም ዝሓረቐ እዩ መጽሓፍ ቅዱስ ዝነግረና። እቶም ሰባት ምስኡ ዘለዉ ንእማን "በል ተሓጸብ እስኪ፣ እንታይ ዶ ከቢድ ነጊሩካ?" ኢሎሞ ንእማን ምስ ተሓጽበ ድሕሪኡ ነጺሁ፣ ቆርበቱ ከም ናይ ቆልዓ ኮይኑ ይብል ቃል ኣምላኽ። ነዚ ምስ ኮነ ሽዑ እንታይ ደልዩ? በቃ ከምዚ ስለ ዓብዪ ነገር ስለ ዝተገብረሉ ንእማን ናይ ሓጎሱ መግለጺ እዚ ኩሉ ሒዝዎ ዝመጸ ህያባት ክህቦ ከም ዝደለየ ንፈልጥ። ሽዑ ንሱ ይብል፣ ምስ ብዘሎ ጭፍርኡ ተመሊሱ ናብቲ ናይ ኣምላኽ ሰብ መጸ። ኣብ ቅድሚኡ ደው ኢሉ ድማ፣ "እንሆ ሕጅስ ብጀካ ኣብ እስራኤል ኣብ ብዘላ ምድሪ ኣምላኽ ከም ዘየልቦ ፈለጥኩ። ሕጂ ኸኣ በጃኻ ካብ ጊልያኻ ገጽ በረኸት ተቐበል" በለ። ንሱ ግና እቲ ኣብ ቅድሚኡ ደው ኢለ ዘለኹ ህያው ኣምላኽ፣ ህያው እግዚኣብሔር እዩ፣ ከይቅበለካ በለ ይብል። ንሱ ኸኣ ክቕበሎ ግዲ በሎ። ንሱ ግና ኣበየ። ክጥቀመሉ ዝኽእል ነገር ሃብቲ በዚሑ እኮ ኣይኮነን ኤልሳ። ገንዘብ ዘይደሊ ሰብ ኣሎ ድዩ? ኣብቲ ዘለካ እንተወሰኹልካ ዝበለጸ። እሞ ድማ እዚ ብዙሕ ገንዘብ፣ ምክንያቱ ከዓ ዓብ ነገር ተገይሩሉ እዩ፣ እግዚኣብሔር ፈዊስዎ እዩ። ስለዚ ናይ ፈውሱ ምክንያት ሓጎስ ስለ ዘለዎ ውሽጡ ክህቦ ክደሊ ከሎ ፈጺሙ እግዚኣብሔር ምስክር እዩ። እግዚኣብሔር ኣሎ ኣብ ቅድመይ፣ ኣይወስዶን እየ ካባኻ። ነቲ ክዳውንቲ፣ ነቲ ወርቂ፣ ነቲ ገንዘብ እንዳረኣየ ከሎ ኣይወስድን ኢሉ። ምክንያቱ ኤልሳእ ንጥቕሚ ኢሉ ዘገልግል ሰብኣይ ኣይነበረን። ናይ ዓለም ነገር ብልጭልጭ ባህ ዘብሎ ሰብኣይ ኣይነበረን። ኣንተ ወይ ድበልናዮ ኣገሎቱ ጽሩይ ኣገሎቱ፣ ውሽጡ ኣገሎት እዩ፣ ደጊኡ ኣገሎት እዩ፣ ዝዛረቦ ኣገሎት እዩ፣ ዝገብሮ ኣገሎት እዩ። መግበሪኡ ድማ ንጎይታ ክብሪ ጥራይ፣ ንእግዚኣብሔር ክብሪ ጥራይ እዩ ነይሩ። ንባዕሉ ጥቕሚ ዝገብሮ ሓንቲ ነገር እኳ ኣይነበሮን ኤልሳ። ብኣንጻሩ እቲ ንዕኡ ክትክእ ኢሉ ሒዝዎ ዘሎ ገሓዚ ዝበሃል ግና ትዝክሮ እንዲኹም? እንዳጎየየ ኸይዱ፣ "ጎይታይ ተጣዒሱ እዩ እሞ እስኪ ካብቲ ክዳውንቲ ደምፀኻዮ፣ ካብቲ ወርቂ ደምፀኻዮ እስኪ ሃባ" ኢሉ ክወስድ ከሎ ነንብብ። ብሩር ክትወስድ ክዳውንቲ፣ ኣታኽልቲ ዘይትን ወይንን፣ ኣባጊዕን ኣሓን፣ ተባዕትዮን ኣንስትዮን ባሮት ከዓ ክትወስድ ሲ ግዚኡ ድዩ እንዳበለ ብጣዕሚ ንገሓዚ ከም ዝተቆጥዖ። ግዚኡ ዘይኮነ ነገር ትገብር ኣለኻ፣ ንምንታይ ኣገልግሎት ጥራይ ደይ ትገብር ክብሎ ከሎ ንርኢ። ብኡ ድማ ናይ ንእማን ለምፂ ኣብ ገሓዚ ከም ዝወደቐ ንፈልጥ። ናይ ሓቂ ዲና ነገልግል ወይስ ንእግዚኣብሔር ክብሪ ንብሎ ግና ኣብ ውሽጥና ካልእ ዕላማ ኣሎና? ሓደ ግዜ ዝገበርክዎ እሞ እግዚኣብሔር ዓብዪ መገዲ፣ ብተሪር መገዲ ዝመሃረኒ ክነግረኩም እየ። ካብ ኢትዮጵያ፣ ኣብ ኢትዮጵያ ዝነበርኩሉ ኣገልግሎት ግዜ ብዙሓት ሰባት ምሳይ ድኾኑሉ ግዜ ነይሩ። ጽቡቕ ኣገልግሎት ይዓቢ ነይሩ። ካብኡ ንኣሜሪካ መጽአ። ንኣሜሪካ ምስ መጻኹ ድቐርበኒ ሰብ የለን፣ ድጽግዓኒ የለን፣ ከምቲ ናይ ቅድሙን የለን። እቲ ኣገልግሎት እውን ተዓጽዩ፣ ተዓጽዩ፣ ተዓጽዩ። በቲ ግዜ እቲ ንኸዶ ዝነበርና ናይ ኢትዮጵያውያን ቤተክርስትያን ሕብረት እዩ ነይሩ። ኣብኡ ንምእታው ሲ፣ ኣብኡ ንምግልጋል ሲ ብጣዕሚ ይደልየ። ግን ክነግረኩም ምንም መገዲ ይተረኽበን። እግዚኣብሔር ንሕር ዓጽዎ ይዓጽዎ እዩ። ተዓጽዩ፣ ተዓጽዩ። ምጽባይ ግዚኡ ድዩ ዝበሃል ነገር እዛ ንገሓዚ እተባህለቶ ጠፊኣትኒ። ሽዑ ኣብቲ ናይ ጸሎት ግዜ ኸይድ፣ ኣብቲ ናይ ሰንበት ግዜ ኸይድ፣ ዓርብን ሰንበትን ኩሉ ሳዕ ከየቋረጽኩ ኸይድ። እታ ዓርቢ እቲኣ ግና ሓንቲ ዓርቢ ነይራ። እታ ዓርቢ እቲኣ ኣብ ውሽጠይ ሎምስ ዕድል ረክብ ኸውን ንኣገልግሎት ዝብሎ ነገር ኣብ ልበይ ከምኡ ስማዓኒ እዩ። ኣብቲ ናይ ጸሎት ኣኼባ ድማ ኸይደ። ዝገርም እዩ፣ ኮይኑ ዘይፈልጥ ዓይነት። ኣብ ማእኸል እቲ ኣኼባ ካብ ካልእ ዓዲ፣ ካብ ኤውሮጳ ተደዊሉ መስለኒ። እሞ ነቲ ዘካፍለና ዝነበረ ጓሳ ማሕበር ኣብ ገዝኡ ኢና ነርና እቲ ጸሎት ንገብሮ። ሰበይቱ በዓልቲ ቤቱ መሰል ዓለታ ነታ ቴሌፎን ነቲ ጓሳ ማሕበር ሓንሳብ ከቋርጸካ ካብኣ ካብቲ ዘረባ እናተዛረበ ከሎ እናሰበኸ ከሎ ኣዝዩ ዘህውኽ ጉዳይ እሞ ሓንሳብ ከቋርጸካ ቴሌፎን ጽውዖ ከሎ ኢላት። ከምዚ ዓይነት ተሰሚዑ ተገይሩ ይፈልጥ። ልክዕ ከምዚ ክኸውን ከሎ ኣብ ልበይ መጽያ እዛ ግዜ ክብል ከለኹ ስማዓኒ ኣሎ። ከምኡ እንዳበልኩ ከለኹ ድማ በዓልቲ ቤቱ ነቲ ፕሮግራም ክትመርሕ ከላ ትገብሮ ነገር እውን ስለ ዘይፈለጠት እዩ ከምዚ ርኢ ርኢ ኣቢላ፣ "ዝሓወይ ብዙሕ ግዜ ምሳና ትካፈል፣ መን ምዃንካ እንተትፋለጥ እንተትነግረና ደስ ምበልኒ" ኢላትን። ከምኡ ዓይነት ዕድል ክትበኒ ከላ፣ "ኦ" ኢለ። እቲ እግዚኣብሔር ዝሓሰቦ ደኣ እዚ እንድዩ ኢለ። እታ ሰቢኸያ ቅድሚ ሕጂ ብዙሕ ደስ ትብለኒ ዝነበረት እሞ ብዙሓት ሰባት ተማሃሩላ ኣርእስቲ ካብ ቀዳማይ ጴጥሮስ ኣምፅኤ 7 ደቂቕ ይኸውን ሰቢኸ። ክሰብኽ ከለኹ መንፈስ ኣምላኽ ኣብ ውሽጢ "ዳንኤል ግደፍ፣ ግደፍ፣ ግደፍ" ክብለኒ ከሎ ዝሰማዕ ኣሎ። ምንም ምስማዕ ግን ኣበይ። 7 ደቂቕ ዝበለትኒ ንሳ እንታይ ኢላትኒ? "ተፋለጠና" ኢላትኒ። "ሽምካ መን እዩ?" ኢላትኒ። ቀዳማይ ጴጥሮስ ዘኽይድ ነገር ኣይነበረንን። እወ ሽመይ ነገር ኣቢለያ ዳንኤል ተስፋ ይበሃል ኢለ ኣብ ልበይ ደሎ ናይ እግዚኣብሔር ቃል ነጊረዮም ምእንቲ ንሶም "ከምዚ ዓይነት ኣገልጋሊ ድዩ?" ክብሉኒ፣ ክፈትውኒ፣ እሞ እቲ ኣገልግሎት ክኽፈተለይ። ከምኡ እናተባሃልኩ እግዚኣብሔር መንፈስ ቅዱስ ኣብ ውሽጠይ እንዳነገረኒ ከሎ ደውፃኽዎ ቃል ምንም ሓይሊ ዘይብሉ ኮይኑ ጠጠው ክብል ከሎ ሪኦ ነይረ። እቲ ቅድም ብዙሓት ሰባት ተማሃሩሉ፣ ሕጂ ግና ምንም ነገር ዘይብሉ ደረቕ ነገር ከም ዝኸውን ዘሎ ሰምዖ ነይረ። እምበር ከተኸፊቱ ዶ መስለኩም ድሕሪ? ኣይተኸፍተን። እዚ ድዩ ኣገልግሎትና? ንእግዚኣብሔር ኢለ ድየ ኣገልጊለ? ኣይኮነን። ንመን ኢለ ኣገልጊለ? ዳንኤል ክረአ፣ ዳንኤል ክፍለጥ። እግዚኣብሔር ሽዑ ቀጺዑኒ። ብሓቂ ኣብ ቅድሚ ኣምላኽ ዛረበ ኣለኹ። ሽዑ እግዚኣብሔር ቀጺዑኒ። እዚኣ ዓባይ ትምህርቲ ኮይናትኒ ንዓይ። ብሓቂ ከገልግል ከለኹ ሲ ኩሉ ሳዕ ንነብሰይ ክሓታ ደሊ፣ ድሕሪኣ ዘሎኒ ኣገልግሎተይ ኩሉ ሳዕ ፍትሾ። ብሓቂ ንእግዚኣብሔር ኢለ ድየ ዘገልግል ወይስ ከምቲ ዓንተወይ ዝበልናዮ ሽገር ኮት ዝግበር፣ እቲ ውሽጡ ካልእ ዕላማ እዩ ዘለዎ፣ ንዳንኤል ክብሪ፣ ንዳንኤል ዝና፣ ዳንኤል ክፍቶ፣ ገንዘብ ክረኽበሉ፣ ገለ ሽም ክረኽበሉ፣ ግን ኣብ ላዕሊ ግና ንእግዚኣብሔር ኣገልግል ኣለኹ ድየ ድብል? ኣይናዩ ኣገልግሎት? ሓወይ ከመይ ተገልግል ኣለኻ? ሓፍተይ ከመይ ትገልግል ኣለኺ? ከም ኤልሳእ እንተ ንኸውን ከመይ ደስ ይብለኒ። ኩሉ ዘሎና ጠንጢና ክነገልግል። ከም ኤልሳእ እንተ ደኣ ኮይኑ ዕላምኡ ውሽጡ ኩሉ ንሱ ዝኾነ ትሕት ኢሉ ክጅምር። ከም ኤልሳእ ኩሉ ሳዕ ትገርም ተቐቢሉ ጥራይ ቻው ኢሉ ዝኸይድ ዘይኮነስ እንታይ ክገብረልኪ ዝብል፣ ንኻልኦት ክገብር ዝደሊ። ካልእ ኸ ኣብ ቅድሚ ንጉስ ክቐርብ ዝኽእል፣ ኣብ ቅድሚ ንጉስ፣ ኣብ ቅድሚ ስልጣን ዘለዎ ክቐርብ እኳ እንተኸኣለ ግን ስለ ርእሱ ክማጎት፣ ስለ ርእሱ ክጥቕሚ ዘይሓትት። ካልእ ኸ ዓብ ነገር ገይሩ ኣገልጊሉ ብዙሓት ተባሪኾምሉ ብዙሕ ተፈዊሶም እንካ እንዳበልዎ እንዳለመንዎ ኣይወስድን፣ ፈጺመ ኣይወስድን፣ ገንዘብኩም ኣይወስድን፣ ካባኹም ዝኾነ ነገር ኣይወስድን። ከምዚ ዓይነት ልቢ ክህልወና እግዚኣብሔር ይርዳእና።